أمريكا تياترات مرجع كالعي كفال Take a look at what happened. I got you. Let me get my shoes. It all unfolded in a flash. Donald Trump was shot at during a rally in Pennsylvania. About 6 minutes into his speech, there was a series of popping sounds. These were gunshots. It was an assassination attempt on Donald Trump, the former president of the United States of America. As many as 8 shots were fired. One bullet grazed Donald Trump. President Joe Biden has just announced that he is dropping out of the 2024 presidential race. زحلف ورحي بزعبا تياترو مرز أمريكا زجمرنا وقعي استفقد اللينا أير ساعتات بمقالو وقعنا خيزازمنا نخلاي كفار معلت غيرق مسأكم بمقصار تفلالينا نيرنا إنه لومي جيزي فقيدو كم قصرانا زجمركو ونمفتسام تمريسكم علىخو لوب زمن نتقمر أي ديمقراسي اتقصر أمريكا التكايدو مرجع إذن قلبن عالم سلبة أقاد أم خوين الله نديمقراسي أمريكا نسخمو ناملخنا بلد تسبغ حبرات منقصات أمريكا دونالد ترامب استباهلو الكسب البوليتيكا نايت هاجر كابزغ القلنينيو سرعات منقصة هاجر أي تعمون أمونغو هزبي زلو في اللي عميقو بوليتيكا أبكند أبزوريا بوليسي أبزوريا والكسباتن بعتاوي هيوتو من زش كوندرولو زمن زحلف زلو بوليتيكا أمريكا اتهاجر أودك أتتركب رئيس حيال ديا زبل كتة فتير يركب أمريكا أمنوسو كف 4 عمد بريزنتاو مرجع اتكايد هاجريا أبزا حلفة بريزنتاو مرجع كريتشان إسران نخالاي إبرا يوالادر نزنبرا دونالد ترامب سعيرو سلطان زحزة أبزا حجوان ود 81 عمد كوينو زلو أب تاريخ تهاجر زشمجل بريزنت كوينو ذكر بايدن نخالاي إبرا نمو دار كدالون كوغوسكوسن دحر مقنايو كاب أولا سلفو بزورو برتع ساطي وددر يترفني إلو تعاليو موالادرتو اتخاو بزلس عمتات ترايز نقس أب كلتا شحن عسران دحربو زحقرقر سلطانو زركبه بريزنت ترامب دما نسون كالاي إبرا سلطان نمدقام أود الدرعاتيو نا أمريكا حيزوا قدل كاتي زبهاللو قبل على زي حقاوان سدتنياتات ترير سقوم تقوسد سوعن يمناو زنبالة كمزلو وزنقرلون ترامب باهقوراوان مراحتي يخون ببوزحات بوليتيكاوان مراحت أمريكا تقبالنت يبلون نا أمريكا نا مكففال مريحوا نديمقراسي حدقايو بزبل سموز اللعال بزتفالالي خصتها بيت فرد زوعل ترامب بقدام 13 حمدة 2024 فتنا قتلت تقايدلو جنبارو خطوقعو سحسبت نقرب سعيتا أذنو بسي عزا حلفت إيد مزارة عالم كوينو ديمقراسي أمريكا بتإيد تفالملو درجة دي بسحيو زبل زينا كاب كندار استي كي ورد دما سنبت 21 حملة 2024 بريزيدنت جو بايدن كاوددر بريزيدنت أمريكا بفقادهم تعليم نمكتل بريزيدنت كاميلا هاريس دما دقافهم هيبهم زبر زينا حدش مزاربي صعبة هنا كاب شعننيو وددر ترامبن كاميلان استفالالي وهاجرمتي أسحاقتن أسقاقتن معوالتات إنها ترائبو يقصل الله انتو خنا بانصار تي مرمم ترئيوتات اتالع لغلتي 270 مليون أدمستي زلوار رئيس حيال هاجر اتكايدو مرجع نبوزحات كفالات عالم تسألو سلازخون كلو بهان قوتان تقداسنتن زصبه ايو نلومي كاب تاريخ زوم كلتا بتر سلطان بريزيدنتنت أمريكا نمجبا زوادادر زلو بريزيدنت دونالد ترامبن كاب قعزوتا نسلفي ديمقراط وكيلا حداش حسيت تواداداريت بريزيدنتاو مرجع سلف ديمقراط سخونت مكتل بريزيدنت كاميلا هاريسن እናቆንጨልና ንፕሬዝዳንታዊ ምርጫ ኣሜሪካን ድራማታቱን ብቁንጣሮ ከነውቃዕሉ ኢና ኣዳላውን ኣራብን ዝመደብ ኣስመሮም ሃይደ ሰናይ ምክታል
እዙይ ድምፅ ራዲዮ ኤረና እዩ። ዶናልድ ትራምፕ መን እዩ? መበል 45 ፕሬዝደንት ኣሜሪካ ኣከራኻሪ በዓል ሃብቲ በዓል ዝና ወይ ሴሌብሪቲ ኣሜሪካዊ ዶናልድ ጆን ትራምፕ ኣብ 1946 ኣብ ከተማ ኒውዮርክ ኩዊንስ ኣብ ዝተባህለ ኣከባቢ ካብቶም ፍሉጣት ነጋዶ ኣባይቲ ዝነበሩ ስድራ ተወሊዱ። ጉዕዞ ትምህርቱ ኣብ ሚሊታሪ ኣካዳሚ ዝፈለመ ትራምፕ ኣብ 1968 ካብ ዩኒቨርሲቲ ፔንሲልቬንያ ብኢኮኖሚ ናይ መጀመርያ ዲግሪ ረኺቡ። ድሕሪ ካብ ኮሌጅ ምምራቑ ኣብቲ ናይ ኣቦኡ ፍሬድ ትራምፕ ንግዲ ብምጽምባር ኣካልቲ ትራምፕ ኦርጋናይዜሽን ዝተባህለ ናይ ስድርኡ ትካል ኮይኑ ኣብ ንግዲ ኣባይቲ ተዋፈረ። እቲ ትካል ኣብ ትሕቲ መሪሕነት ዶናልድ ትራምፕ ንጥፈታቱ ብምሕያል ከም ሆቴላት፣ ሰማይ ጠቀስ ህንጻታት፣ ካዚኖታት ናብ ዝሃንጽ ዓርሞሸሽ ኩባንያ ተቐየረ። ናይ ሽዑ ጊዜ መንእሰይ ትራምፕ ኣብቲ ሞያ ብዘረኣዮ ክእለትን ተጠማቲ ባህርያቱን ኣብ ዓይኒ ህዝቢ ክኣቱ ጊዜ ኣይወሰደን። ኣብ 1987 ዘ ኣርት ኦፍ ዲል እትብል መጽሓፍ ክጽሕፍ እንከሎ ህቡነቱ ጥርዚ ክበጽሕ እንከሎ እታ መጽሓፍ እውን ብብዝሒ ካብ ዝተሸጣ መጽሓፍቲ ክትከውን ከኣለት። በዛ ዓወት ተተባቢዑ ንግዳዊ ንጥፈታቱ ዘስፍሐ ትራምፕ ብስሙ ዝተሰየሙ ብዙሓት ህንጻታትን ከም ካዚኖ ዝኣመሰሉ ትካላትን ሰርሐ። በዚ ኸይተዓግተ ኣብ 2004 ዘ ኣፕራንቲስ ዝተባህለ ናይ ቴሌቪዥን መደብ ብምድላው ዝበለጸ ናይ ቢዝነስ ሓሳብ ዘለዎም ውልቀ ሰባት ኣብ ውሽጢ ሓደ ዓመት ዝኽፈል ናይ 250 ሚልዮን ዶላር ምወላ ዝረኽብሉን ካብ ትካላቱ ከመሓድሩ ዕድል ዝህበሉን ኣብ ህዝቢ ሰፊሕ ተፈታውነት ዘጥረየ ፕሮግራም ስርዐ። ኣብቲ መደብ ከም ዳኛን ኣዳላወን ብምዃን ድማ ዝንኡ ሰማይ ሰቐለ። ናይ ቁንጅና ውድድር እውን ኣዳለወ። ብዛዕባ ነፍሱ ብዘይስክፍታ ተዓባቢ ምዝራብ ዘይጽግሞ ትራምፕ ንገሊኦም ከም ዕቡይ ንኻልኦት ከም መርኣያ ጻዕርን ርእሰ ተኣማንነትን ኮነ። ኣብ ተመሳሳሊ ጊዜ ኣብ ብዙሓት ፊልምታት ክዋሳእ ተራእየ። በዝን ከምዝን ድማ እቲ ትራምፕ ዝብል ስም ኣብ መላእ ኣሜሪካን ዓለምን ህቡብ ኮነ። ጉዕዞ ናብ ፖለቲካ ትራምፕ ካብ በዓንተውኡ ዝመስሎ ፖለቲካዊ ርእቶታት ኣብ ቅድሚ ህዝቢ ቀሪቡ ምድርጓሕ ዝለመደ ነበረ። ብዙሓት ጋዜጠኛታት ንፕሬዝደንትነት ክትወዳደር ዲኻ እናበሉ ክሓትዎ እንከለዉ መልሲ ትራምፕ መን ፈልጥ ዝብል ነበረ። ኣብ ዓመተ 2000 ንሰልፊ ሪፎርም ወኪሉ ሕፁይ ፕሬዝደንታዊ ምርጫ ክኸውን አንቂሉ እኳ እንተነበረ ነዊሕ ኣይቀጸሎን። በዚ ድማ ክሳብ ዓመተ 2015 ዶናልድ ትራምፕ ካብ ክሊ ፖለቲካዊ ህይወት ኣሜሪካ ወፃኢ ኮይኑ ጸንሐ። ኣብ 16 ሰነ 2015 ግን እዚ ኹሉ ተቐየረ። ኣብ ኣፍ ደገ እቲ ትራምፕ ታወር ተባሂሉ ዝጽዋዕ መዓልታዊ ብኣሽሓት በጻሕቲ ዝንገድ ህንጽኡ ኮይኑ ንሰልፊ ሪፓብሊካን ወኪሉ ንፕሬዝደንታዊ ምርጫ ከም ዝወዳደር ኣፍለጠ። ኣሜሪካ ትቕደም ዝብል ፖለቲካዊ ስነ ሓሳብ ብምልዓል ድማ ተሪር ናይ ስደት ፖሊሲታት ክተኣታቶ ኣሜሪካ ዘማእከለ ቁጠባ ክሃንጽ ንኣሜሪካ ይብለጽ ኣልያን ካብ ዝበለን ከም ኔቶ፣ ሕብረት ኤሮጳ፣ ሃገራት ዓረብን ቻይናን ዝኣመሰሉ ሃገራትን ትካላትን ዝተዘረፈ ገንዘባ ክመርሰላ ተመባጺዑ ውድድሩ ጀመረ። እዞም ሓሳባቱን ኣካታዕቲ መደረታቱን ድማ ኣብ ልብቶም ብፖለቲካን ፖለቲከኛታትን ኣሜሪካ ሰንበሩ ኣትዩ ሰዓብቱ ክብርክቱ ጀመሩ። ኣብ 2016 ሙሉእ ጸዓቱ ናብ ፕሬዝደንታዊ ምርጫ ዘቕንዐ ትራምፕ ፈላላይ ተባሂሉ ዝተወገዘ ጎስጓስ ምርጭኡ ንፖለቲካዊ ቅርፂ ኣሜሪካ ህቦብላዊ ዘራጊቶ እዩ ነይሩ ክበሃል ይከኣል። ካብ ጋዜጠኛታት ፖለቲካውያን ተንተንትን ኣባላት ሰልፉን ተሪር ተቃውሞ ክገጥሞን ከሎ ኣብ ልብቶም ብፖለቲካ ኣሜሪካ ዝቐሓሩ ደገፍቱ ግን እንሆ ፖለቲካዊ ብልሽውና ዘይራኸበሉ ሓቀኛ ኣሜሪካዊ
ዝብል ተስፋ ፈጠረ። ኣብታ ዓመት ኣብ ሰልፊ ሪፓብሊካን ንዝነበሩ ካልኦት ተወዳደርቲ ምስ ሰዓረ ኣባላት ሰልፊ ሪፓብሊካን ዝነገሰ ንጉስና ብዛ ዓይነቱ ሸበድበድ ኣብ ቀጽሪ ትራምፕ ክእከቡን ናብ መን ዝያዳ ወደሶ ዝዓይነቱ ውድድር ከምርሑን ተረኣዩ። ትራምፕ ክዕወት ዝብል ትጽቢት ኣይነበረን። ንሱ ግን ኣብ ሰልፉ ንዝነበሩ መወዳድርቱ ጥራይ ዘይኮነ ነታ ክሳብ መወዳእታ መዓልታት ናይቲ ውድድር ትመርሖ ዝነበረት እሞ ኣብ መወዳእታ ሳምንታት ናይ መረጻ ሰሊኹ ብዝወፀ ምስጢራዊ ኢሜይላት ዝናኣ ዝተበለለ ጸሓፊት ጉዳያት ወፃኢ ኣሜሪካ ነበር ሂላሪ ክሊንተን ስዒሩ ስልጣን ተረከበ። ምስጢር ዓወቱ ብደርቢ ሸቃሎ ፍቱው ብምዃኑን ብፖለቲካዊ ብልሽውና ኣይተቋማጥዐን ዝብል ርድኢት ብምንባሩን ኣብ ማሕበራዊ ሜድያ ዝነበሮ ንጥፈትን ተገይሩ ይውሰድ። ዘመነ ፕሬዚደንትነቱ ኣሜሪካ ውሽጣውና ኣህጉራውን ነውፂ ዝኣተወትሉ ዘመን ተባሂሉ ይጥቀስ። ከም መብጽዑ ኣንጻር ስደተኛታት ተረርቲ ሕግታት ዘሕለፈ ትራምፕ ምስ ሜክሲኮ ዘለዎም ደብሉ ምዕጻው ብስሙ ጽዋዕ መንደቕ ክህንጽ ጀመረ። ኣብ ልዕሊ ሰብ ጸጋ ዝተነብረቐ ጻጉድሎ ላዕለዋይ ቤት ፍርዲ ኣሜሪካ የማናዊ ዝምባለ ብዘለዎም ደያኑ መለኦ። ምስ ቻይና ኣብ ቁጠባዊ ምሳሓብ ኣተወ። ምስ መሓዙት ኣሜሪካ ዝኾነ ሃገራት ጉዳይ ቁጠባን ወጻኢታት ኔቶን ተሰሓበ። ኣብ ውሽጢ ሃገሩ ብቕትለት ጆርጅ ፍሎይድ ብዝሰዓበ ናዕብታት ኣብ ኮቪድ-19 ብዝተኸተሎ ኣዕናዊ ታሕዛን ኣብ መወዳእታ ድማ ካብ ስልጣን ንምውራድ ሓንጊዱ ዘተባብዖ ኣብ ልዕሊ ፓርላማ ኣሜሪካ ኣብ ጥሪ 2020 ዝተላዕለ ናዕብን ይዝከር። ብኣንጻር እዚ ምስ ከም ሰሜን ኮርያን ሩስያን ሰላማዊ ስምምዕ ንምግባር ዝገበሮ ሓቐነ የንእዶ። ዝያዳ ኩሉ ግን ንኢራናዊ ጀነራል ቃሲም ሱሌማኒ ክቐትሎ ኣብ እዋን ለበዳው ኮቪድ ንሃገሩ ካብ ውድብ ጥዕና ዓለም ክሳብ ምውፃእ ዝወሰደ ውሳነ ኣብ ታሪኽ ቁጠባ ኣሜሪካ ዝለዓለ መንግስታዊ ልቓሕ ዘመዝገበሉ ኣጋጣምን ጐሊሖም ይጥቀሱ። ግዳ ሓቂ እዋነ ትራምፕ ኣብ ውሽጣዊ ፖለቲካ ኣሜሪካ ርኡይ ጋግን ቁጠባዊ ተጽዕኖን ዘጋጠመሉ ክኸውን እንከሎ ኣብ ኣህጉራዊ መድረኻት ድማ እታ ዓርሙሽሽ ሃገር ዘይተኣማኒት ዘይተጋማቲት ተጻባኢት ተጌራ ዝተወስደትሉ እዩ ነይሩ። ትራምፕ ብዙሕ እዋን ንጹር መርገጺ ዘይብሉ ደገፍቲ የሰስነለ ኢሉ ምስ ዝግምት ካብ መርገጺ ናብ መርገጺ ክናጠር ዘይጽግሞ እዩ ነይሩ። ነዚ ዝምልከት ብዙሓት ኣብነታት ክቐርቡ ይኽእሉ እኳ እንተኾኑ ሓደ ኣብነት ንጥቀስ። ብመሰረት ማዕከን ዜና ኤምቢሲ ዘካየዶ መጽናዕቲ ትራምፕ ኣብ 23 ዓበይቲ ጉዳያት ናይታ ሃገር 141 ዝተፈላለዩ ናይ መርገጺ ምልውዋጣት ከም ዝገበረ ይጽብጸብ። ካብዚ ብተወሳኺ ምስ መሳርሕቱን ጋዜጠኛታትን ብዘለዎ ሕማቕ ዝምድና ይልለ። ኣብ ቀዳሞት 2 ናይ ስልጣን ዓመታት 4 ግዜ ሓለፍቲ ቤት ጽሕፈት ፕሬዚደንት ዝቐየረ ትራምፕ ኣብ ሓደ እዋን ክሳብ ፍርቂ ካብ ኣባላት ካቢንኡ ዘባረረ ሰራሕተኛታቱ እንተሳባሪርዎም ወይ ሳማሪርዎም እናገደፍዎ ወትሩ ሰባት ዘቐያይር ነበረ። ንምትእትታው ሩስያ ኣብ ምርጫ 2016 ብዝምልከት ንዩክሬን ባይደን ከትከዓሉ ዝኽእል ምስጢር እንተዘይሃብክኒ ኢሉ ብምፍርርሁ ዕድመ ስልጣኑ ከይወድእ ንኽእለ በቲ ባይቶ ኣሜሪካ ኣይቡቕዓትን ዝበሎም ፕሬዚደንትታት ንምውራድ ዝጥቀመሉ ሕገ ደንቢ 2 ግዜ ተኸሲሱ። እቲ ብእንግሊዝኛ ኢምፒችመንት ተባሂሉ ጽዋዕ መስርሕ ኣብ 2019 ስልጣን ብዘይ ኣገባብ ብምጥቃሙን ንባይቶ ኣሜሪካ ኸናዓብ ብምፍታኑን ተኸሲሱ ገበነኛ ኮይኑ ይተረኽበን። ኣብ 2021 ዳግማይ ኣብ ልዕሊ ባይቶ ኣሜሪካ ናዕቢ ክካየድ ኣላዓኢልካ ተባሂሉ ተኸሰ። ሕጂ እውን ካብ ስልጣን ዘውርዶ ኮይና ይጸንሐን። ትራምፕ ኣብ 2020 ብመወዳድርቱ ጆ ባይደን ድሕሪ ምስዓሩ ስዕረቱ ንምቕባል ስለ ዘቕበጸ ኣደዳ ዝተፈላለዩ ነቐፌታታትን ክስታትን ኮይኑ እዩ። ገለ ካብዞም ክስታት ክሳብ ሕጂ ይቕጽሉ ኣለዉ። ንፖለቲካ ኣሜሪካ ሓድሽ ቅርጺ ዘትሓዞ ዶናልድ ትራምፕ ብሳላቶም ጽኑዓት ደገፍቱ ሕጂ እውን ንሰልፉ ወኪሉ ከም ፕሬዚደንት ንኽወዳደር ተረቂሑ ጥራይ ዘይኮነ መኣዝንን ቅርጽን ሰልፉ ኣብ ምልዋጥ ንጡፍ ተራ ሒዙ ከም ዘሎ ይግለጽ። ንምርጫ ኣብ ዝገብሮ ጎስጓሳት
ኣብ ክንዲ ብዛዕባ ፖሊስታት ምዝራብ ንነብሱ ምውዳስን ንመወዳድርቱ ምቁን ህንጻብን ዘቐሎ ትራምፕ ምስ ባይደን ኣብ ዝገበሮ ፕሬዝደንታዊ ክትዕ ንፕሬዝደንት ባይደን ዓብሊሉ ክወፅእ ተራእዩ። His stunning downfall started June 27th at the presidential debate. Joe Biden showed his age on stage last night with a bumbling, faltering delivery. The president's performance was a fiasco. Dealing with everything we have to do with, look, if we finally beat Medicare. I really don't know what he said at the end of that sentence. I don't think he knows what he said either. ምስ ካሚላ ግን ከምኡ ይከነሉን እታ ልዕሊኡ ብጥበብ መደረ ዝተኻህነት እያ ዝተባህለላ ካሚላ ኣብ ዝገበርዎ ክትዕ ኣፍኣፉ ከተትሕዞን ፖሊስታታ ብንጹር ከተረድእን ክኢላ እያ። ብኣንጻሩ ትራምፕ ኣብቲ ክትዕ ካብ ዛዕባ ክወፅእ ተራዩ ጥራይ ዘይኮነ ሱናዕ ሓበሬታ ከመሓላልፍ ምስ ፈተነ ብጋዜጠኛታት ጭብጢ ዘይብሉ ዘረባይ ተቕርብ ተባሂሉ ተሞጊቱ። ኣብታ ምሸት ብዘይ ሕጋዊ መንገዲ ናብ ሃገርና ዝኣተዉ ስደተኛታት ከልብን ድሙን ሰሪቆም ይበልዑ ኣለዉ ብምባል ዘውፅኦ ዘረባ ድማ መስሓቅ ሸራፋት ገይርዎ ይርከብ። In Springfield, they're eating the dogs, the people that came in. They're eating the cats. They're eating the pets of the people that live there. ንሱ ግን ንኸም ዝኣመሰለ ዕንወት እውን መልሲ ኣለዎ። መልሱ እቲ ነቲ መደብ ዘዳለወ መደበር ቴሌቪዥን ABC ምስ ካሜላ ተማሻጢሩለይ ዝብል ነቶም ብዝያዳ ኣብ ናይ ሽርሒ ፖለቲካ ዝኣምኑ ደገፍቱ ዝጥብር እዩ ነይሩ። ትራምፕ ብደገፍቱ ፍትው ብኻልኦት ግን ኣዝዩ ጽሉእ ሰብ እዩ። ከም መርኣያ ናይዚ ድማ ኣብ ውሽጢ ናይ መዓልታት ፍልልይ ክልተ ግዜ ፈተነ ቅትለት ተኻይድሉ። ካብዚ ብተወሳኺ ኣብ ዝተገብረ ህዝባዊ ድምፅታት ትራምፕ ካብቶም ዝኸፍኡ ዝበሃሉ ፕሬዝደንትታት ኣሜሪካ ተሰሪዕ እዩ። እምበኣር ከስ ትራምፕ ከምዚ ዓይነት ሰብ እዩ። ካሜላ ኸ I want to just respond briefly. Clearly, I am not Joe Biden, and I am certainly not Donald Trump. And what I do offer is a new generation of leadership for our country. ናይ መጀመርያ ጓል ኣንሰይቲ ምክትል ፕሬዝደንት ኣሜሪካ ዝኾነት ካሜላ ኣብ 20 ጥቅምቲ 1964 ካብ ስደተኛታት ስድራ ቤት ተመራማሪት ካንሰር ህንዳዊት ኣደን ምሁር ስነ ቁጠባ ጀማይካዊ ኣቦን ኣብ ኦክላንድ ካሊፎርኒያ ተወሊዳ። ኣብ ብዙሕነት ዘለዎን ንጡፍ ፖለቲካዊ ተሳታፍነት ዝነበሮ ስድራን ዝተወልደት ካሜላ ገና ካብ ንእስነታ ኣትሒዛ ኣብ ናይ ማሕበራዊ ፍትሒ ምንቅስቓሳት ተጸንበረት። ካብ ሃዋርድ ዩኒቨርሲቲ ብዓውዲ ፖለቲካን ስነ ቁጠባን ኣብ 1989 ድማ ካብ ዩኒቨርሲቲ ካሊፎርኒያ ብዓውዲ ስነ ሕጊ ተመረቐት። ብዘይካዚ ኣብ ቤት ጽሕፈት ኣኽባሪ ሕጊ ምምሕዳር ከባቢ ኣላመዳ ተቖፂራ ስራሕ ጀመረት። ጸኒሓ ናብ ሳን ፍራንሲስኮ ብምስግጋር ድማ ማሕበረሰብ ዝማእከሉ ምክልኻል ገበንን ምኽባር ጸጥታን ክተኣታቶ ጻዕረት። ኣብ 2003 ካሜላ ኣኽባሪ ሕጊ ወረዳ ሳን ፍራንሲስኮ ኮይና ክትምረጽ እንከላ ናብቲ ደረጃ ዝበጽሐት ናይ መጀመርያ ጸላምን ናይ መጀመርያ ጓል ኣንስተይትን ኮነት። ኣብቲ ስልጣን ዕውት ናይ ስራሕ ጊዜ ድሕሪ ምሕላፍ ድማ ኣብ 2010 ከም ዋና ኣኽባሪት ሕጊ ግዛኣት ካሊፎርኒያ ኮይና ተመርጸት። ሕጂ እውን ነቲ ቦታ ንምሓዝ ናይ መጀመርያ ጸላም ናይ መጀመርያ ጓል ኣንስተይቲ ናይ ፈለማ ደቡብ እሳዊት ኮነት። ኣብቲ ስልጣን ዕውት ናይ ስራሕ ጊዜ ድሕሪ ምሕላፍ ድማ ኣብ 2010 ከም ዋና ኣኽባሪት ሕጊ ግዛኣት ካሊፎርኒያ ኮይና ተመርጸት። ሕጂ እውን ነቲ ቦታ ንምሓዝ ናይ መጀመርያ ጸላም ጓል ኣንስተይቲ ናይ ፈለማ ደቡብ እሳዊት ኮነት። ኣብዚ ጽፍሒ ኣብ 2014 ደጊማ ክትምረጽ እንከላ ኣብ ገበናዊ ሕጊ ምምሕያሻት ክግበር መሰል ዓሚል ክረጋገጽን መሰል ማዕርነት ሓዳር ክኽበርን ጽዒራ። ወነንቲ ኣባይቲ ካሊፎርኒያ ናይ 25 ቢልዮን ካሕሳ ክረኽቡ መርዓ ሕደ ጾታ ሕጋዊ ክኸውን
ኣብያተ ማእሰርቲ ዘጋጥመን ብዙሕ እስራት ንምፍታሕን ዝገበረቶ ኣበርክቶ ክሳብ ሎሚ ይዝከረላ። ኣብ 2016 ካሜላ ናይ ኣኽባሪት ሕጊ ሞያ ኣረጥሪጣ ናብ ፖለቲካ ዘንበለት። ኣብታ ዓመት ንግዛኣት ካሊፎርንያ ወኪላ ንመንበር ላዕለዋይ ባይቶ ኣሜሪካ ተወዳዲራ ተዓወተት። በቲ ባይቶ ኣብ ዝቆማ ኮሚቴታት ፍትሒ፣ ውሽጣዊ ድሕነትን መንግስታዊ ዕማማትን ከምኡውን ኮሚቴ ሃገራዊ ድሕነት ኣገልጊላ። ካሜላ ኣብ ናይ ባይቶ ጻንሖታ በቲ ቁርጡውን ፈልከት ዘየብልን ሕቶታታ ብዝያዳ ትዝከር። ንጥዕና ኣከባቢ ገበናዊ ፍትሕን ምምሕያሽ ሕጊ ስደትን ኣተኪራ ምስራሓን ዝምስገን ውፅኢት ምምስጋባን ድማ ንገረላ። ኣብ ጥሪ 2019 ካሜላ ንሰልፋ ወኪላ ሕፂይቲ ፕሬዝደንታዊ ምርጫ ንምዃን ከም እተወዳደር ኣፍለጠት። ወላ እኳ ጽቡቕ ደገፍን ገንዘባዊ ሓገዝን ትርከብ፣ ምስ ግዜ ግን መወዳደርታ መዚና ኣብ ታሕሳስ 2019 ውድድራ ከም ዘቋረጸት ኣፍለጠት። ኣብ ነሓሰ 2020 ድማ እቲ ንሰልፊ ዴሞክራትስ ወኪሉ ክወዳደር ዝተቐረበ ባይደን ቦታ ምክትል ፕሬዝደንትነት መሓዝ ምስኡ ሓቢራ ክትወዳደር ሓረያ። ካሜላ ሕጂ እውን ንዓብዪ ሰልፊ ወኪላ ነቲ ጸፍሒ ክትወዳደር ዝተሓጽየት ናይ መጀመርያ ጓል ኣንስተይትን ናይ መጀመርያ ኣፍሪቃዊት ኣሜሪካዊትን ክትከውን ከኣለት። ምስ ባይደን ዘካየድዎ ጎስጓስ ምርጫ ቀነዖም እሞ ፕሬዝደንትን ምክትልን ኮይኖም ንኸገልግሉ ተመርጹ። ካሜላ ኣብ 20 ጥሪ 2021 መበል 49 ምክትል ፕሬዝደንት ኣሜሪካ ብምዃን ቃለ መሓላ ክትፍጽም እንከላ ኣብ ታሪኽ ሕቡራት መንግስታት ኣሜሪካ ዘለዓለ ጽፍሒ ዝበጽሐት ጓል ኣንስተይትን ንመጀመርያ ግዜ ነቲ ብጻዕዱ ጥራይ ዝተሓዝ ዝነበረ ቦታ ዝበቕዐት ሰብን ኮነት። ከም ምክትል ፕሬዝደንት ኣብ ብዙሕ ፖሊሲታት ናይቲ ምምሕዳር ልዑል ተራን ጽልዋን ኣለዋ። ካብዚ ብፍላይ ንዓሌታዊ ማዕርነት ምፍታሕ ጸገም ስደተኛታት፣ ኣንጻር ኮቪድ-19 ዝተኻየደ ወፍርን ክታበትን ከምኡውን ናይቲ ምምሕዳር ናይ ዳግመ ህንጸት ትሕተ ቅርጽን ቁጠባን መደባት ኣብ ቅድሚት ኮይና ከም እትመርሑ ይግለጽ። እምበኣር ገስ እዞም ልዒልና ዝጠቐስናዮም ሰባት እዮም ስልጣን ፕሬዝደንትነት ኣሜሪካ ንምጭባጥ ኣብ ሓደ ወርሒ ዘይመልእ ግዜ ክፋጠጡ። ካሜላ ከም ወካሊት ሓድሽ ወለዶ ኣሜሪካ ኮይናን ክትግለጽ፣ ትራምፕ ድማ ኣንጻር ፖለቲካዊ ብልሹና ከም ዝተዓጥቀ መድሕን ተገይሩ ብደገፍቱ ይውደስ። ፕሬዝደንቶም ናይ ምምራጽ ዕድል ንኣሜሪካውያን ዝግደፍ እኳ እንተኾነ ጽልውኡ ኣብ መላእ ዓለም ንዘንብር ውፅኢት ምርጫ ንምርኣይ ግን ኩሉ ወገን ህንጡይ ምዃኑ ኣየጠራጥርን። ክቡራት ተኸታተልትና ኣብ ክልተ መደባት ዘቕረበ ቲያትሮ መረፃ ኣሜሪካ ዝብል መደብ በዚ ተጠቓሊሉ ኣሎ። ምሳኹም ዝጸናሕኩ ኣስመሮም ሃይሌ። ንዝተረፉ መደባት ሬድዮ ኤረና ሰናይ ናይ ምክትታል ጊዜ ይምነየልኩም። ሰናዩ